بسم الله الرحمن الرحيم. الحمد لله رب العالمين. والصلاة والسلام على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እነሆ እምበኣር ኣስተምህሮና ካብ ክታብ ሪያዱ ሳሊሒን እንወስዶ፣ ሎሚ እውን ኣገዳሲ ዝኾነ ዝጀመርናዮ ኣብ ዝሓለፈ በያን ከትረት ጥሩቁል ኸይር፣ እቲ ናይ ኸይር መንገድታት ብዙሕ እዩ ኣብ ሸርዕና ዘለና ዝብል ምስ ክቡር ሓውና ሸኽ ኑር ሑሴን ዝጀመርናዮ እንሻ ኣላህ ኣብኡ ክንቅጽል ኢና። መጀመርያ ግን ሸኽ ኑር ሑሴን እንቋዕ ደሓን መጻኹም። እንቋዕ ደሓን ጸናሕኩም ወልሙሻሂዲን ወባረከላሁ ፊክ ወጀዛከላሁ ኸይር። ባረከላሁ ፊክ። ኣልሓምዱሊላህ ተውፊቅ ናይ ረቢ ስብሓነሁ ወተዓላ እቲ ኣዕማል ልኸይር ኣብ ሸርዒ መጺኡ ደሎ ኣብ እስልምና ተኣዚዝናዮ ዘለና ነቢና ሙሓመድ ዓለይሂ ሰላቱ ወሰላም ተውጂህ ዝሃቡና። መቸም ነቢ ዓለይሂ ሰላቱ ወሰላም ተረከና ዓለል መሓጀት ልበይዳ ለይሉሃ ከነሃሪሃ፣ እቲ ግብ ድበለ ጸላም ከም ብርሃን ናይ ቀትሪ ዘብርህ ገይሮም ኩሉ ብርሃን እዮም ገዲፎምና። እቲ ኸይር ናብ ረቢ ዘቀራርበና ሓቢሮምና፣ እቲ ሸር ናብ ሓዊ ጀሃነም ዝወስድ መንገዲ እውን ካብኡ ኣጠንቂቖምና። እሞ እቲ ናይ ኸይር ኣብዋብ፣ እቲ ናይ ኸይር መንገዲ ብዙሕ እዩ ዝብል ኣርእስቲ ናይ ኢማም ነወዊ ዘስፈርዎ ኣርእስቲ ንዕኡ ድጀመርናዮ። እንሻ ኣላህ ናይ ሎም መዓልቲ እውን ምናልባሽ ግዜ ተረኺብና ብዙሕ ኣሓዲስ እዩ ዘሎ እሞኒ ብኡ ድማ ክንጠቕልል እታ ናይ ኣርእስትና እንሻ ኣላህ። ትፈደል። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. الحمد لله፣ ከምቲ ዝበልናዮ ረቢ ስብሓነሁ ወተዓላ ክርሕመና ምስ በለ፣ ኣወል እቲ ትእዛዝ ናቱ በብዓይነቱ ገይሩልና፣ ቀሊል ገይሩልና፣ ብዙሕ ገይሩልና። ሙጀረድ ንሕና ንያ፣ ጽቡቕ ንያ ገይርና በታ መገዲ ናይ ረሱል እንተ ደኣ ከይድና፣ ነብስና ከይወጻዕና። لا يكلف الله نفسا إلا وسعها። በር ረበና ስብሓነሁ ወተዓላ እንታይ ይፈቱ? ዝኾነ ስራሕ ሰሪሕካዮ፣ ኣወለን ኢሕሳን ክህልዎ ኣለዎ፣ ኢትቃን ክህልዎ ኣለዎ። ያዕኒ፣ ዳሕራይከ ግድፍ ጅምር ኣይፈትውን እዩ ጎይታ። ግድፍ ጅምር ኣይፈትውን እዩ። أحب الأعمال أدومها። أدومها وإن قل። وإن قل። እቲ እተፈተወ ናብ ረቢ ስብሓነሁ ወተዓላ ስራሕ፣ ወላ ውሑድ ይኹን፣ ላኪን እንታይ ክኸውን ኣለዎ? ቀጻልን ወላ ውሑድን ይኹን። ካብ ብዙሕን ተቋርጾን። ሓደ ቅያም ሌል ጅምር ክንደይ ረክዓ? 20 ረክዓ ሙምክን ክሰግድ የብል። ይጅምር። ዳሕራይ መጨረሹ ገድፎ። ላኪን እቲ ሓደ ክልተ ረክዓ ክልተ ረክዓ ኩሉ ግዜ ሰግደን። እዚ أحب إلى الله سبحانه وتعالى። ስለዚ ክንደይ ኣለዉ ሓታ ሰሓባ ርድዋኑላሂ ዓለይሂም ትፈልጦ ትኸውን። ሰሓቢ፣ ያ ረሱሉላህ፣ ኣነ መዓልቲ መዓልቲ ክጸውም ደልየ ኢልዎም። ላላ ግደፍ ኢሎሞ፣ መዓልቲ መዓልቲ ትጾም። ድሕር ደሊኻ ወርሒ ሰለስተ መዓልቲ፣ ላ፣ ካብኡ ንላዕሊ ክእል እየ፣ ገለ መለ። ዳሕራይ ምስ ዓበየ ይጠሓስ ነይሩ። ትዝክራ እታ እወ፣ ኢሎሞ፣ ክእለት ኣለኒ ምስ በለ፣ ኻላስ ኣፍደል ስያም እንታይ ኢሎሞ? ስያም ዳውድ ዓለይሂ ሰላም። ሓንቲ መዓልቲ ትጸውም? ሓንቲ መዓልቲ ጸውም፣ ሓንቲ መዓልቲ ተፍጥር። እወ፣ ስለዚ ያ ሬት ሩኽሳ ናይ ረሱል ወሲደ ነይረ ኢሉ ይጠሓስ ነይሩ። ሕጂ እንታይ እዩ ኩሉ ግዜ እቲ ተፈተወ أحب الأعمال إلى الله፣ ብዙሕ ጠሪቕ፣ أدومه وإن قل። ወላ ውሑድ ተኾይኑ ትቕጽል፣ ትቕጽል፣ እዚ ተመር ኣለዎ። ኣብ ቀልብኻ፣ ኣብ ነብስኻ፣ ኣብቲ ተር ናይ ረቢ ስብሓነሁ ወተዓላ። ለኣኑ መገሻ እዩ። ክትገይሽ ተደሊኻ ሕጂ ምእንታን ክትበጽሕ ንስኻን እቲ ናትካ ፈረስ ይኹን ወላ ገመል እንዳዕረፍካ፣ ነብስኻ እንዳረያሕካ፣ ልክዕ ከምዚ ኣለካ ምሽ፣ ከምዚ ፒክኒክ እንታይ እዩ ዝበሃል? ዕረፍቲ። ከምዚ ንዕረፍቲ ትኸይድ ዘለኻ፣ ቀስ ኢልካ ህድእ ኢልካ ክትከይድ ከለኻ እንዳተዛወርካ፣ ከምዚ ትዛወር ዘለኻ ነዚ ጎቦ እንዳረኣኻ ነዚ ገለ። ሕጂ ንዓኻ ኣይፍለጠካን እዩ እቲ መገሻ። ላኪን ናይ 1000፣ ሰለስተ ኣርባዕተ መዓልቲ ብሰሙን ክበጽሖ እየ ኢልካ፣ ንምክን ትመውት እታ ኣሽሙኻ። ولا ظهر أبقى ولا أرض قطع ኢሎሞ ነቢ ሰለላሁ ዐለይሂ ወሰለም። ኩሉ ትኸስር ማለት እዩ። ስለዚ እዚ ኸዓ ዓቕን ክህልዎ ኣለዎ። እዚ ደሩሪ እዩ ሓደ ሰብ። ለኣኑ ኣብ ብዙሕ ሓዲስ ኣሎ፣ ገለገለ ሰብ እንታይ እዮም ዝገብሩ? ተነጡዕ። ሓታ ረሱል ሰለላሁ ዐለይሂ ወሰለም ኢሎም፣ هلك المتنطعون፣ إياكم نعم، والغلو። والغلو ኢሎም። ስለዚ መጠነኛ እዩ እቲ ዲንና። ካብ መጠን ንላዕሊ ክገብር ኢልካ ነብስኻ ትውጽዕ፣ ዳሕራይ ምስ ደኸምካ ትገድፎ። ላ። ሙሉእ መዓልቲ ገሊኡ ኣነ ክቐርእ ክውዕል ኢልካ ካብ ንግሆ ጀሚሩ ቁርኣን ጥራሕ የብለካ። መሊሱ ኸዓ እቲ ሓደ ኸዓ መራ ግዜ ከለዎን ገለ ከለዎ ከዓ ክገብር እየ ድሓን እንዳበለ ከዓ ሓንቲ ዘይገብር ከዓ ይሰንፍ። እዚ ላ ከምኡ ይኮነን። ሓታ ረሱል ሰለላሁ ዐለይሂ ወሰለም ካብቲ ወስያናቶም ኣውሲኒ ኣውሲኒ ምስ በሎም ሓደ ሰሓቢ ኢሎሞ ቁል ኣመንቱ ቢላህ ثم استقم። واستقم። نعم. القصد القصد تبلغ. ኣይዋ ተብለቑ ወላሂ ቀስ እንዳበልካ እታ ረቢ ዝፈትዋ ብዓቕምኻ። ምሽ እዚኣ ዓቕሚ ዓቕምኻ ተኾይኑ ወስኽ፣ ኩሉ ማ ወሲኽካ ኸይር እዩ ንዓኻ። ላኪን መጠነኛ ክኸውን ኣለዎ። ንስኻ ትፈልጥ ኣለካ ምስ ደዋምካ፣ ምስ ስራሕካ፣ ምስ ሓላፍነት ናይ ገዛኻ፣ ምስቲ ኩሉ ኩነታትካ ሰዓቱን ሰዓት ዝካየድ መደብ ኣውፂኻ ብኸምኡ ንረቢ ስብሓነሁ ወተዓላ ክትዓብዶ ከለካ። ለኣኑ ኣሃማ ሸይ ሑስነል ኻቲማ፣ ኣሃማ ሸይ ረቢ ክቕበለልካ፣ ኣሃማ ሸይ ረቢ ክፈትወልካ። ኣሕያነን እውን ናይ ምብዛሕ ኣይኮነን። ናይ ምብዛሕ ኣይኮነን። እንታይ እያ ተደድሊ፣ እንታይ እያ ተኺላ እታ እስቲቃማ ወላ ትኽ ጥራይ በል፣ ኣብኣ ቀጥ ጥራይ በል። ሓንሳብ የማን ትኸይድ፣ ሓንሳብ ጸጋም ትኸይድ፣ ሓንሳብ ትወጽእ፣ ሓንሳብ ትኣቱ፣ እሱ ኣይኮነን። ከምኡ ኣይፈተውን ኢና ረቢ። ስለዚ እቲ ዓመል ልኸይር ክንገብር ከለና ብዙሕ ጠሪግ እንድዩ። ምስቲ ጠሪግ ከዓ ከምቲ ዝበልናዮ እኽላስ ክህልወና ኣለዎ፣ ኢትባዕ ረሱል ክህልወና ኣለዎ። ዳሕራይ ዓቕምና እንዳረኣና እንዳሓለውና፣ ለኣኑ ኩሉ ጎጉቡእ ኣለዎ። ሊረቢከ ዓለይክ፣ ንረብኻ ጉቡእ ኣለዎ። ጉቡእ ትህብ። ነብስኻ እውን ጉቡእ ኣለዋ። ነብስኻ እንዳዕረፈት፣ ደስ ኢልካ ረቢ ክትዓብዶ ምስ ኣዕረፍካ፣ እዚ ተፈተወ። መሊስካ ንስድራኻ እውን ጉቡእ ኣለዎ። ንሕብረተሰብካ ጉቡእ ኣለዎ። ኩሉ ጎጉቡእ ሃቦ። ረሱል ከምኡ እዮም ነይሮም። كل ذي حق حقه. حقه، نعم. ላኪን ክንደይ ረሱል ሰለላሁ ዐለይሂ ወሰለም ይኹርዩ ነይሮም። እዚ እንታይ እዩ እዚ ገመድ እዚ? እዚ ናይ ገለ ፉላና። ፉላና። ኣኑ ካብ ምሕር ድሕር ደኺማ ምእንታ ናብኡ ክትወድቕ። ኣብቲ መስጊድ እያ ከምዚ ገይራ ኣቢላቶ። እንድሕር ደኺማ ስኒ ኣብኡ ትድገፍ ነይራ። ትድገፍ ነይራ። ሕሉው ኢሎሞ። ከምኡ ዝበሃል የለን። ሓደ ሰብሲ ፈልዩሰሊ ፊ ወቅት ነሻጡሁ ኢሎም። ኢዛ ነዒሳ ፈየናም። እንተ ደኣ ሓሰብ ድኻስ ድቃስ በርቲዕዎ ይደቅስ። የዕሪፉ ንረቢ ይዝክር። ለኣኑ ማ የድሪ ሓንሳብ ሓንሳብ ድቃስ ድሕር ብርቱዕ ኣለዎ። ለዓለሁ የድዑ ፈየልዓን ነፍሰሁ። የድዑ ዓለ ነፍሰሁ። ይምክን ነፍሱ ይረግም። ነፍሱ ይርኽብጥ፣ ቁርኣን ይቕይር፣ ክንደይ ነገር ኣሎ። ስለዚ እዚ ፍትው ኣይኮነን። እታ ቀንዲ ኸዓ ረቢ ስብሓነሁ ወተዓላ ከመይ ኢሉ ሑስነል ኻቲማ ሃበና፣ ረቢ ይስብት ቀልብና። ንሕና ናይ ካልኦት ዕዩብ ክንርኢ ኣይኮናን መጺና ኣብ ኣዱንያ። ኣይኮናን። እዚ ከምዚ ድኸውን ንያ ናቱ ጽቡቕ ኣይኮነን። ወይ ናይ ሰብ ክንዛረብ፣ ወላሂ ሰብ ተኽኢሉ ረቢ ተሂብዎ፣ ከመይ ገይሩ እቲ ዘለዎ ጎደሎ መሊኡ ናብ ረቢ ብኢኽላስ በቲ ኢትባዕ ናይ ረሱል ሕኹ ኢሉ እንዳጸዓረ ክኸይድ እዩ። ኣማ ትምክሕቲ ጽቡቕ ኣይኮነን። ሙምክን ንስኻ ትዛረብ ነቲ ሓውኻ ይዓፍዮ፣ እቲ በላእ ናባኻ መጽእ። ተከብሩ እዩ። ሕማቕ ይኾን። ናይ ሰብ እዚ ከምዚ ከምዚ ክገብር ነይርዎ። እንታይ ኮይኑ ኢልካ ብሰብ ኣይትዛረብን። ንዓኻ ሂቡካ ዲን ሂቡካ ኣልሓምዱሊላህ ክትብል ኣለካ። ወላሂ ለውላ ኣና ላህ ወማ ሰለይና ወማ ተሰደቅና። ወማ ተሰደቅና። ረሱል ኢሎም እዚ። ወላሂ እቲ ንዓኻ ክበካ ከሎ ያ ቀሊል ኣይኮነን ንስኻ ናይ ክእለት ክሰግድ ረቢ ሂቡካ። ንጎ ተሲእካ ሰላት ኣይሓልፈካ ውዱእ ክትገብር። እዚ ቀሊል ኣይኮነን። ህያብ እኮ እዩ። ሕጂ ስኻ ፈጅሪ ሰጊድካ በዓል ገለ እኮ ፈጅሪ ይሰግዱን እዮም ከምዚኦም ኢልካ ክትዛረብ የብልካን። ወረቢ የህድየና። ንዓኻ ከማን ረቢ ቀበለለይ ትብል። በስ እሱ እዩ ዘሎ። ከመይ ጌርካ እታ ዕዩብ ነብስኻ ረቢ ባዕልኻ ትፈልጣ፣ ብዘንብኻ ክትሻቐል፣ ብዘንብኻ ተውባ ክትብል፣ ዓመለ ሳልሕ ክትውስኽ። እዚ ከማን ተርኪብካሉ ኢኻ ኣዱንያ። ሓላፊት እኮ እቲ ግዜ ሓልፍ እዩ ዘሎ። እማ ላኪን ሃጠው ቀጠው ክትዛረብ ካብቲ ኣስለን ኢሉ ሓደ ሰብ እንታይ ኢሉ ኣነሲ ክሓሚ ተኾይነሲ ነቦይን ኣደይን ምሕማይ ሒሰኒ ኢልዎም። ዋ ነቦኻን ነዴኻን ክትሓሚ? እወ ምእንታን እቲ ኣጅሪ ንዖም እኳ ኾኖም ካብ ንኻልእ። ምኽንያቱ ኩለማ ትሓሚ ኣለኻ ካብቲ ኣጅሪ ናትካ ናብኦም እዩ ዝኸይድ። ናብኦም እዩ ዝኸይድ። ያ ኣላህ። ሹፍ ሕጂ እዚ ዘይምፍላጥ እዩ ማለት እዩ። ስለዚ ወላሂ ረቢ ኣደብ ይሃበና። እቲ ዓመል ኸይር ብዙሕ እዩ። ብዓይንኻ ትገብሮ ኣሎ፣ ብእዝንኻ ትሰምዖ ኣሎ፣ ብመልሓስካ ሓታ ትሕዝኦ። ንምንታይ ኢልና ረቢ እቲ ናይ ዓቕሊ ከማን ኢና የተፈከሩና ፊ ኸልቂ ሰማዋት። ሓታ እዚ ረቢ ስብሓንላህ ብዘይ ዓንዲ ሰማይ ተኸሊቑ ረቢ ገሊልካ ተፈኩር ክትገብር ከለኻ ኣብቲ ናይ ኣያት ናይ ረቢ ምስቲ ናይ ኣያት ናይ ቁርኣን ኢማን እዩ ዝውስኸካ መሊሱ። ፀሓይ ትወፅእ ትዓርብ ከዋኽብቲ ክንደይ ዓመታት ኮይኑ ኣሎ። ስብሓንላህ። ከም ኣይለን ቀጥ ኢለን ይኸዳ ኣለዋ። እዚ ሕጂ ተፈኩር የድልዮ። ተፈኩር የድልዮ። ሕጂ ሓንቲ መዓልቲ ሰማይ ተጨዲዳ ኣላ እሞ ክትዕረ ኣይትውፅኡ ካብ ገዛ ተባሂልና ንፈልጥ። ወላሂ ንዕማ ብልዓክስ ሰማይ ክትሪኣ ከምዚ ሓድሽ ኮይኑ ይስምዓካ ትሎን መመሊሱ ደይምኖ። ወላሂ ክትሪኣ ሰማይ ኣርዲ ክትርኢ እዚ ንዕማ ናይ ረቢ እዩ ስብሓን ወተዓላ። እዚ ሕጂ ምንታይ ኣብፅሓካ ኣብ ኢማን ምውሳኽ ናይ ረቢ። ብክንደይ ንዕማ ሂቡና ዘሎ። ክንደይ ንዕማታት ኣሎ ወላሂ ሽኩር ኢልና ኣይንፈልጥ። በል በል በቲ ንዕማ ጌርና ከማን ንረቢሲ ማዕስያ ንገብር፣ ዘንቢ ንገብር፣ በቲ ዝሃበና ንዕማ። ክንዲ ኣብ ኸይር ነውዕሎ፣ ኣብ ጽቡቕ ነውዕሎ። ከዛሊክ ክንደይ ዘንቢ ኣለና ከኣ ቶባ ዘይበልናዮ፣ እስትቕፋር ዘይገበርና። ወክንደይ ትእዛዛት ኣሎ ግበሮ ተባሂልና ዘይገበርና። ክንደይ ሱና ኣላ ደይጠዓምካዮ ወላ ደይፈለጥናዮ ከማን ሱታት ኣሎ። ስለዚ ንሕና ብዙሕ ነገር እዩ ዘድልየና። ብዙሕ ነገር ዝጽበየና ኣሎ። እዛ ዱንያ ከኣ ሱብሓነላህ፣ ኣዕማር ኡመቲ ቀልጢፍካ ሞይቱ ኢኻ ትበሃል፣ ነይሩ ኢኻ ትበሃል። ወላሂ ሞት በዚሑ፣ ሕጂ ሞት ፈጅኣ ንሪኦ ዘለና እዩ። ደቂሱ ነይሩ ሞይቱ፣ ፍላን ሞይቱ፣ ትማሊ ምሳይ ነይሩ፣ ትማሊ ገለ ኮይኑ። ትማሊ እንዲና ደዊሉለይ እንዲ ነይሩ፣ እንታይ ትብል ኣለኻ ብለካ። እሞ ስለዚ እዚኣ እታ ዱንያ ንሕና ወላሂ ከመይ ገይሩ ረቢ ተወፊቑና በቲ ጥራይ ኣብዚታት ክንሻቐል ኣለና። ኣማ ናይ ቂል ወቃል ኣይውዳእን እዩ። ኣይውዳእን እዩ፣ ፍዕለን፣ ዳሕራይ የብሉን፣ ኣርባዕተ ነጥቢ የብሉን። ሱቕ ኢልካ እዩ። ላኪን ንሕና ረቢ ዝሃበና ንዕማ፣ እቲ ንረቢ ዝፍትዎ ነገር እንታይ ኣሎ? ኢማንና ዝውስኸና ነገር ከመይ እዩ? ኣነ ተቕዋ ክረክብ እንታይ ክገብር ኣለኒ? እስቲቃማ ቀጥ ክብል ሲ እንታይ ክገብር ኣለኒ? ኩሉ ግዜ ሲ ንዓና ዝጠቕመና ነገር መሽሩዕ ክንገብር ኣለና። ሓታ ንምንታይ ኢሎምና ረሱል ሰለላሁ ዐለይሂ ወሰለም፣ "ምን ሑስኒ ኢስላም ኣልመርኢ ተርኩሁ ማ ላ ያዕኒ።" ድሕሪ ኣዱንያን ኣኺራን ደይትጠቕመካ ኮይና፣ ብኣ ኣይትዛረብ፣ ብኣ ኣይትሕሰብ፣ ብኣ ግዜኻ ኣይትጥፍእ፣ ብኣ ገንዘብካ ኣይትጥፍእ። ሹፍ፣ ኩሉ ሲ ሙረተብ እዩ። ያ ሰላም። መደብካ ኻላስ፣ እንተ ሃደፍ ኣለካ፣ ዓብዪ ዝኾነ ዓላማ ኣለካ። ድሕር ሓደ ዓብዪ ዓላማ ኣለዎ፣ ስቕ ኢሉ ጓል መንገዲ ይርኢ። ሃጠው ቀጠው ኣይብልን እዩ። እቲ መን እዩ እቲ ዓላማ ዘይብሉ እዩ ጸገም ናብትን ናብትን ዝብል። ዓቢ ዓላማ ረቢ ከኣ ንምንታይ ከሊቑና እዛ ዱንያ? "ወማ ኸለቅቱ ልጅና ወልኢንሳ ኢላ ሊያዕቡዱን።" ረቢ ስብሓነሁ ወተዓላ እዚኣ ሕጂ ንሕና ኣብ ቁርኣን ስለ ዘለና ንፈልጣ እምበር፣ ክንደይ ሰብ ኣለዎ ንምንታይ ተኸሊቑ ዘይፈልጥ ከማን ኣሎ። እንታይ ተኸሊቕካ ትብሎ እንድዒ እዚኣ ሲ ንምንታይ መጺኻ ኣብዚ ዱንያ? ናበይ ኢኻ ትኸይድ? ሓቲተ ኣይፈልጥን ነብሰይ፣ ወላ ሰሚዐ ኣይፈልጥን ይብለካ። ስለዚ ረቢ እዚ ንዕማ ሂብና ዘሎ ዓብዪ እዩ። ላኪን እንታይ ክንከውን ኣለና? ንዕማ ተዋሂብና፣ እቲ ንዕማ ከኣ ክነብጽሖ ናብ ካልእ ከኣ ኢንሻላህ ሕኽ ክንብል ኣለና። ባረከላሁ ፊክ። እዚ ከኣ እቲ ዳዕዋ እቲ ዝበለጸ ዓመል ኣልኸይር እዩ። ንምንታይ በለኒ? መን ዳዓ ኢላ ኣልኸይር ካነ ለሁ ሚን ኣልኡጁር ሚስለ መን ተቢዐሁ ላ የንቁስሁ ሚን ኡጁሪ ሸይ። እስኻ ሕጂ ሓደ ሰብ ዘይሰግድ ነበረ ስገድ ገለ ኢልካ ኣረዲእካዮ፣ ናይ ሰላት ብልጸት ገለ ነጊርካዮ። ድሕሪ ሰላት ጀሚሩ ብኣኣ ኩሉ በዱንያ ክሳብ ዘሎ ዝሰግዳ ኩላ ኣጅር ንዑ ይጎድሎ፣ ሙሉእ ይጸሓፈሉ፣ ንዓኻ ኸኣ ሙሉእ ይጸሓፈልካ። ንሱ ሕጂ ተመርዕዩ ወሊዱ ደቁ ኸኣ ስገዱ ኢልዎም፣ ሊሳዕ ናይ ደቁ ደቁ ኣጅር ክትወስድ ኢኻ። ኩሉ እዚ ሕጂ ንሕና ረሱል ሰለላሁ ዐለይሂ ወሰለም መጀመርያ ዳዕዋ ዝገበሩ ናብ እስልምና ናብ ተውሒድ እንድዮም። ናብ ሰላትና ኩሉ ሸርዒ ዝበሉና። ናይ ኩሉ ኡማ እስላምያ ክሳብ የውም ኣልቅያማ እቲ ኣጅር ናብ መን ክኸይድ እዩ? ናብ ረሱል ዓለይሂ ናብ ሰሓባ፣ ካብ ሰሓባ ናብ ረሱል ሰለላሁ ዐለይሂ ወሰለም። ስለዚ እቲ ባብ ኣልኸይር ብዙሕ እዩ። ንሕና ክንሓስሮ የብልናን። ዳሕራይ ደሰም ዝኸውን ኣሎ፣ ማሻላ፣ ስቡሕ ኣጅር ኣሎ። ንዑ ሕዝ ሕዝ ተበልካ፣ እንታይ ካብ ጉይ መዓል እንታይ እዩ ዝበሃል? ክሳድ መሓዝ ከኣ ኣሎ። ሓታ ኣብ ዲን ከማን ከምኡ ኣሎ። ንዑ ክንፍትሽ ኣለና። ያ ሰላም። ከምኡ እንዲዮም እቶም ሰሓባ እኮ ይቀዳደሙ እኮ እዮም ነይሮም። ዱለኒ ዓላ ዓመሊን ይድኪሉኒ ልጀና። ሕጂ እንታይ ኣላ ሓንቲ ስራሕ እሞ ንገረኒ፣ ንዓ እንድሕር ሒዘስኒ ንጀና ተብጽሓኒ ኢሎም ክሓቱ ከለዉ፣ ሕጂ እንታይ እታ ቀንዲ ድኾነት፣ ቀንዲ ቀንዲ እንድሓዝካ ድማ ንምኻድ። ጠብዓን ሸራኢዕ ኣልእስላም ብዙሕ እዩ። ሓደ ካብቲ ብቐዳማይ ኣብ ዝሓለፈ እውን ጀሚርናዮ ዝነበርና ኣብዚ ናይ ከትረት ጥሩቅ ልኸይር ትብል፣ እቲ ንኻልኦት ምሕጋዝ። ወቱዒኑ ረጁል ፊ ዳበትሂ ፈተሕሚሉሁ ዓለይሃ ኣው ተርፈዑ ለሁ ዓለይሃ መታዐሁ ሰደቃ ትብል። ከምኡ ድማ ወቱሚጡ ልኣዛ ዓን ጠሪቂ ሰደቃ ትብል። እዚ ሕጂ ዓብዪ ነገር እዩ። ነፍዒ ሙተዓዲ፣ ብፍላይ ገለ ገለ ዒባዳ ኣሎ እንድዩ። ሕጂ ረክዓተይን ዱሓ እንድሕር ሰጊዱ ወይ ድማ እንተ ደኣ ጸይሙ ውዒሉ፣ ከምኡ እውን እንተ ደኣ ገይራ ሓንቲ ጓል ኣንስተይቲ እውን ኣብ ገዝኣ፣ ላኪን ጠባያ ሕማቕ ምስ ደቃ ምስ ሰብኣያ እንድሕር ኮይና፣ እታ ሰላታ እታ ድጾማ ንዓኣ ትጥቀም ደላ። እቲ ሕማቕ ጠባይ ግን ንዓኻ፣ ነቲ ከባቢኣ ደሎ፣ ንጎረቤት ድዩ፣ ንኹሉ እዩ። ሕጂ እዚ ነፍዒ ሙተዓዲ ንኻልኦት ድጠቅም ስኒ ነቢ ዓለይሂ ሰላቱ ወሰላም ድዘከርዎ ካብቲ ኣዕማል ከትረት ጥሩቅ ልኸይር ሓደ ወቱዒኑ ረጁል ፊ ዳበቲ እውን እዚ ዓብዪ ነገር እዩ። ናዓም እዩ፣ እዚ ኩሉ ሕጂ ማሻኣላህ ኸይር እዩ። ንዓ ናብ ቢሉ ቢሉ ሲ ናብቲ ሕብረተሰብ እዩ ድምለስ እቲ ጽቡቕ ተግባር። እስኻ ሕጂ ሲ ኣብ ኣውቶቡስ ኣለኻ፣ ሓደ ተሰኪሙ ጠጠው ክብል ከሎ ዓቢ ሰብኣይ ትሕግዞ፣ ኮፍ ተብሎ፣ ዓባይ ሰበይቲ፣ ሓደ ሰብ ሓፍ ከብል ኣብ ማኪንኡ ክደይብ ከሎ መጺኻ ትሕግዞ፣ ወይ ማኪንኡ ተሰይራ ትደፍኣሉ፣ ማኪና ትደፍእ። ኣልሙሂም ኩሉ ኸይር ትገብሮ፣ ስብሓንላህ፣ ንዓቢ ተኽብር፣ ንእሽተይ። ዳሕራይ ስብሓንላህ ዓቢ ዘይኽብር ሰብ ኸይር የብሉ ሙጅተማዕ። ዓበይቲ ማህማ ካን። ሓታ ትፈልጥ ኢኻ ድሕሪ ረሱል ሰለላሁ ዐለይሂ ወሰለም ምሟቶም፣ ምስ ሞቱ ረሱል። ኣቡበከር ኸሊፈት ልሙእሚኒን ነይሩ፣ መራሒ ናይ ሙእሚኒን፣ ናይ ሙስሊሚን። ወዑመር ይዕተበር ናኢብ ንበሎ። ሕጂ ሲ ንመን ክዘርዋ ከይዶም? ንኡሙ ኣይመን። ዓባይ ሰበይቲ፣ ኣረጊት ሰበይቲ፣ መሓዛ ናይ መን ዝነበረት እያ? ናይ ኸዲጃ ዝነበረት እያ። ረሱል ስለ ዝዘርዋ ነበሩ፣ ደሃያ ስለ ዝፈልጡ ነበሩ። ነዙርሃ ከማ ካነ የዙርሃ ረሱል ሰለላሁ ዐለይሂ ወሰለም ኢሎም። ፈጠዋሊ ክድ ኢሎም ርኢ ምስ ኣበለቶም ብብኽያት ክትመውት ደልያ። ኢሎም ንረሱል ዘኪራ። ንረሱል ዘኪራ። ኣኑ ምስኦም መጽእ ነይሩ ሓንሳብ ምስ ረሱል። ምስኦም መጹ፣ ምስ ረሱል መጹ ነይሮም። ማዛ የብኪኪ ያ ኡሙ ኣይመን? ኣለም ተድሪ ኣና ሊረሱልላሂ ሰለላሁ ዐለይሂ ወሰለም? ኣይትፈልጥን ዲኺ? ንረሱል ሰለላሁ ዐለይሂ ወሰለም እኮ ካብ ኣዱንያ ኣብ ኣኼራ ትሕሾ፣ ኣብ ረቢ ዘለዎ ይሕሾ ኢሎም ክብልዋ ደልዮም፣ ሰብሪ ከግብርዋ። ኢላቶም ንሱ ይኮነን ዘብክየኒ ዘሎ። ኣነ ዘብክየኒ ዘሎ ካሊእ ዘብክየኒ ዘሎ። እንታይ ደኣ ኣብክየኪ ኣሎ? ኢና ኣና እቲ ደብክየኒ ዘሎ ኢና ልዋሒ ቀድ እንቀጣዕ ኢላቶ። እቲ ካብ ረቢ ዝመጻና ነበረ ራሕማ፣ ዋሒ ምስ ረቢ ዝራኸብና ነበርና፣ እሱ ተቋሪጹ፣ እሱ እዩ ዘብክየኒ ዘሎ። ፈሃያጀትሁማ ዓላ ልቡካ። እሶም ከማን ኣዘኪራቶም፣ እቲ ናይ ውሒ ራሕማ ናይ ረሱል ከኣ እሶም ከኣ በኽዮም ምሳእ ማለት እዩ። ስለዚ ሲ እዚ ኩሉ ግዜ ኣብ ሙጅተማዕ መን ኣሎ የቲም፣ መን ኣሎ ጽጉማት፣ ሕጂ ወላ ኣብ ረመዳን ድዩ ወላ ኣብ ዒድ ድዩ ክንደይ ኣለዉ ክዳን ዘይተኸደኑ ዝውዕሉ፣ ከይተሓጎሱ ዝውዕሉ፣ ንዕኦም ክትሐጉስ ከለኻ፣ ንዕኦም ሰደቀት ልፍጥር ኣብ ግዜኡ ሰደቀት ፍጥር ኣብ ግዜኡ ክትቦም ከለኻ፣ ደፍጥሮ ሰብ ክተፍጥር ከለኻ፣ ሕጂ እቲ ኸይር ሲ ብዙሕ እዩ ዘሎ። ወላሂ ሙምክን ካብቲ 24 ግዜ ተትውስኸና ሰብ ኣይመርከቦን ነይሩ፣ ኣይመርከብናሉ። ላኪን ኩሉ ግዜ በዓል ንያ ክገብር እየ ዝብል ሰብ፣ ድሕር ኣላቶ፣ ብታ ቀልቡ ንያ ኣላቶ፣ ክሰርሕ ጽቡቕ ክገብር እየ ተበሉ፣ ረቢ እዩ ዝፈትሓሉ። ረቢ ኸይር ተፈቲሑልካ፣ ጥሩገል ኸይር ረቢ እዩ ዝፈትሓልካ። ወላሂ ገሪኡ ዕጹው ዝብሎ ኣሎ፣ ይዕጸዎ ኣሎ። እንታይ? ክንዲ እቲ ንያትካ ናትካ እዩ። እንታይ ገድሽኒ፣ ገድሽኒ ዝብል ተኾይኑ፣ ኸይር ክገብር ነታ ነብሱ ባዕሉ፣ ናይ ነብሰ ይኽእለኒ፣ ከላ ስቕ ኢሉ እዩ ዝጎይ ዘሎ፣ ናይ ሰብ ክብል ናቱ ርስዕ፣ ክንደይ ዝበሃል ሰብ። ላኪን ላ፣ ዓብዱላህ ብን መስዑድ ዝብል ነይሩ፣ ኣነ ብኸበደትኒ ስራሕ ክፈትሓ ዘይክእል ሽግር ተይልኒ፣ ኣነ ናበይ ኸይድ ኢሉ? ኣቕዲ ሓጃት ኣቕዲ ሓዋጀተ ናስ፣ ሓታ ከይተፈለጠ እታ ናተይ ጉዳይ ትፍጸም ኢሉ። ኣኑ ዋዕድ ናይ ረቢ ኣለዎም። መን ካነ ፊ ሓጀት ኣኺ ካነ ላሁ ፊ ሓጀቲ። ሕጂ ሰብ ከምኡ ተገይሩ ኣብዚ ግዜ እዚ ጽሉል እዩ ዝብለካ። ናቱ እስከ ዘይገብር፣ ኣብ ደድልዮ፣ ናቱ እስከ ዘይገብር፣ ናቱ ገዲፉስ ናይ ካልእ ጎይ። ጀማ ኣብ ዲንና ኣለና ከም ሙስሊሚን። ናይ ሓጃ ኣብ ኣሕዋትካ ክትጎይ ከለኻ፣ ኣብ ጉዳይ ናይ ካልኦት ክትጎይ ከለኻ፣ ረቢ ምሳኻ ኣለኹ እንዳበለና ካብዚ ዝበልጽ ነገር የለን ማለት እዩ። ፍዕለን፣ ፍዕለን። ወሊዛሊክ ካብ ድሓለፈ እውን እኮ ዝክር ኣቢልናያ ነይርና። እዛ ነቢ ዓለይሂ ሰላቱ ወሰላም ዝበልዎ፣ ለቀድ ረኣይቱ ረጁለን የተቀለቡ ፊል ጀና ፊ ሸጀረትን ቀጠዓሃ ሚን ዛህሪ ጠሪቅ ካነት ትኡዚ ልሙስሊሚን። እዚኣ ሕጂ ዓባይ ነገር እያ። እቲ ነፍዕ ሙተዓዲ፣ ንኻልኦት ምሕጋዝ፣ ንኻልኦት ምድጋፍ፣ ንኻልኦት እንታይ ኣሎ ኩነታቶም ኢልካ ሃለዋት ናይ ሰብ ምፍላጥ ስኒ ክንዲ ምንታይ ኣጅሪ ከም ዘለዎ እዩ ዝብል። ናም፣ ናም። ሕጂ ሲ ሹፍ፣ እታ ኦምሲ መገዲ ሰብ ትጎዳእ ኣላ ኢሉ ኣልጊስዋ። እታ እሾኽ ነበረት፣ ኣብ መገዲ ነይራ እሾኽ። ሕጂ እንታይ ኢሎም ረሱል ሰለላሁ ዐለይሂ ወሰለም? ኣብ ጀና ክጋላበጥ ረእዮ ኢሎም። እዚ እንታይ ይረዳእካ? ጥራይ ሕጂ እቲ እሾኽ ኣይኮነ፣ ብዙሕ ነገር እዩ ዘሎ መገዲ። ጥርሙዝ ኣሎ፣ ምስማር ኣሎ። ኣልሙሂም ዝኾነ ዝጎድእ ትብሎ ወላ እምኒ ክተልግስ ከለኻ፣ እዚ ከምዚ ዓይነት ደረጃ ኣጅሪ ክትረክብ ትኽእል ኢኻ። ንያ። ሕጂ ንምንታይ እዮም ረሱል ዝሕክዩልና? ከምዚ ገይሩ ክብሉና ከሎ ምእንታን ስቕ ኢልና ጥራይ እቲ ታሪኽ ፈሊጥካ ወይ እቲ እንታይ እዩ ዝበሃል? እቲ ቅሳ ፈሊጥካ። እቲ ቅሳ እንታይ እዩ ዝበሃል? እቲ ዛንታታት ናይ ዝሓለፈ፣ ዝሓለፈ ጥጡቕ ኣይኮነን። ምእንታን ከምኡ ዓይነት ስራሕ ክንሰርሕ ንያ ክህልወና። ንሕና ንያትና ክቕየር፣ ሓሳባትና፣ ተግባርና ንክቕየር እዮም ዝምዕዱና ዘለዉ ረሱል። ኣይትሕመቑ። በል ቢልዓክስ ናይ ኡመት መሓመድ ከኣ ዝበለጸ ተኣሽሙ እዩ ዘለዋ። ላኑ ዝተዓጻጸፈ ኣጅሪ እዩ ዘለና። ብዙሕ ኣሎ ሚዛን ናይ ኡመት መሓመድ ተዋህብዎ። ስለዚ ንሕና ከኣ ካብቲ ናይ ቅድም ሲ ክትሓምቁ የብልኩምን እዮም ዝብሉና ረሱል ሰለላሁ ዐለይሂ ወሰለም። ምትብባዕ እዩ እዚ። ኣይዋ፣ ረሱል ዝበለጹ ረሱል እዮም። ካብቶም ኣንብያ ረሱልና ገይርዎ። ቁርኣን ዝበለጸ ካብቲ ክቱብ ረቢ ሂቡና። ሱነት ናይ ረሱል ሰለላሁ ዐለይሂ ወሰለም፣ ኣስሓባ ናይ ረሱል ከ፣ በዓል ኣቡበከር፣ በዓል ዑመር፣ በዓል ሰይድና ዑስማን፣ ዓሊ ሲ ካብ ኡመት መሓመድ ክኾኑስ ከመይ እዩ ዘኹርዓካ? ጀና ተበሸሩ ኣለዉ፣ 70,000 ብዘይ ሕሳብ ወላ ዓዛብ ዝኣትዉ ኣለዉ። ካብዚ ኡማ ዝገበረካ ሲ ወሓንቲ ስራሕ ተሰሪሕካ ክንደይ ዝተዓጻጸፈ ኣጅሪ ኣለካ። ወከዛሊክ ምሽ ከምኡ ጥራይ ደይኮነ፣ ሱብሓነላህ፣ ሓታ ምስ ሞትካ ከማን ኣጅሪ ዝመጻካ፣ ዕልሚ ናፍዕ ተጌርካ፣ ሰደቃ ጃርያ፣ ወይ ወለዱን ሳልሕ ተሊካ፣ እዚ ኩሉ ሕጂ ሲ እመት መሓመድ ዝሃባ ነገር ብዙሕ ኣሎ። እዚ ንዕማ እዚ ሲ ወላሂ ሽኩር የድልዮ ሌል ወነሃር። ኣልሓምዱሊላህ ካብ እመት መሓመድ ዝገበረና ወባረከላ። ፍዕለን ሓተ ነቢ ዓለይሂ ሰላቱ ወሰላም ኣብዚ ሓዲስ እዚ ዘኪሮሞ ዘለዉ ኢማም ነወዊ፣ ሓዲስ ሰሒሕ፣ ኩሉ ማዕሩፊን ሰደቃ ኢሎም። ኩሉ ሰናይ ግብሪ ስኒ ሰደቃ እዩ ኢሎም። ከምኡ እውን ካብቲ ዝዘከሮ ድማ ኣሰለዋት ልካምስ ወልጁምዓ ኢለ ልጁምዓ ወረመዳን ኢላ ረመዳን ሙከፊራቱ ሊማ በይነሁና ኢዘ እጅቱኒበት ልከባኢር ኢሎም። እዚ እውን ሕጂ ኩሉ እቲ ኣብዋብ ናይ ኸይር ስኒ ብዙሕ ምዃኑ፣ ከምኡ እውን ነቢ ዓለይሂ ሰላቱ ወሰላም ኣላ ኣዱልኩም ዓላ ማ የምሑ ላሁ ብሂ ልኸጣያ ወየርፈዑ ብሂ ደረጃት? ቃሉ በላ ያ ረሱላላህ። ቃል ኢስባቁ ልውዱእ ዓላ ልውዱእ ወከትረቱ ልኹጣ ኢለ ልመሳጅድ ወእንትዛሩ ሰላት ባዕደ ሰላት ፈዛሊኩም ሪባጥ ፈዛሊኩም ሪባጥ ኢሎም። እዚ ኩሉ ኣዕማል ናይ ኸይር እዩ ደለና ማለት እዩ። ስለዚ እዚ ኣዕማል ናይ ኸይር ድበልናዮ ኣርእስትና ብኣ እውን መደምደምታ ክንገብረሉ እውን በዛ ሓዲስ ዝዘከርናዮ እንሻ ኣላህ። ጠብዓን ሕጂ እዚ ከም ዝበልካ፣ እንታይ እዩ ዝበሃል፣ እዚ ሕጂ ኢስባቅ ልውዱእ ዓል መካርህ፣ ማ ይሓፍዝ ልውዱእ ኢላ ሙእሚን። ያ ሰላም። እቲ ሒፋዛ ውዱእ ምግባር፣ ሒፋዛ፣ ረሱል ሰለላሁ ዐለይሂ ወሰለም እዚ ዓላማ ናይ ሙእሚን እዩ። ውዱእካ ምስ ፈረሰት ጽባ ከለኻ ውዱእ ትገብር፣ ወላ ወቅቲ ሰላት ኣይኹን። ኣይዋ፣ ወላ ክትድቅስ ከለኻ ሕጂ። ያ ሰላም። ያኒ ኢዛ ኣረድተ ኣን ተናም፣ ነዓም፣ ፈተወዳእ። ፈተወዳእ ውዱእከ ሊሰላት። ከምታ ንሰላ ውዱእ ትገብራ ከምኡ ግበር። ሊኣኑ ኩላማ ተተቀለብ መላኢካ ዱዓ ትገብረልካ፣ ትሓድር። ሊኣኑ ኣብ ጠሃራ ኢኻ ኣብ ጠሃራ ኣለኻ። ሹፍ ሕጂ እቲ ኣጅሪ ርኤ። ወላ እዚ ቀሊል ኮይኑ ይስምዓና። ዳሕራይ ረቢ ስብሓነሁ ወተዓላ እቲ ኺታም እዩ ደድሊ፣ ኩሉ ነገር ስራሕ ትገብር ከለኻ ኣብ መጨረሻ፣ ለኣኑ ክንደይ ኣሎ ደፍርሃካ ሓዲስ ኣሎ። ሓደ ሰብ ይሰርሕ፣ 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 ላኪን ናይ ሙእሚኒን ስራሕ ይሰርሕ፣ ላኪን ኣብ መጨረሻ ኣይክምሎን። ቀቅድሚ ምሟቱ ነስኣል ላህ ልዓፍያ፣ ሙምኪን ኣብ ካልእ ይቕየር። ይተርክ ስራሕ። እዚ ክንፈርሕ ኣለና። ኣይዋ፣ ኩሉ ሰሓባ ኢሎም፣ ማ ሚን ሰሓባ ኢላ ሑስነል ኻቲማ ዘይፈርህ ኣይነበረን። ኩሉ ሰሓባ። ያኒ በዚኦም ዝሻቐሉ ነይሮም። ናይ ካልእ ክዛረቡስ ግዜ ኣይነበሮም። ሱብሓነላህ። ሓደ እዚ። ወገለም ሓደ ሰብ በርዱ ሕጂ እንታይ እዩ፣ ረቢ ስብሓነሁ ወተዓላ ካብቲ ራሕማ ናቱ ኣብ ዝኾነ መጅልስ ጀሊስካ ረቢ ከይዘከርካ ክትስእ ክንደይ ዘንቢ እዩ ዘለዎ። ያኒ የውመል ቂያማ ጣዕሳ ክኾነካ እዩ። ክትምስክር እያ። ቢኣና ረበካ ኣውሓ ለሃ። ከዛርቦ እዩ ነቲ ጀልሳ ኢልናዮ ኮፍ ኢልናዮ ዘለና። ላኪን ወላ ተሓሚቕና ሃጠው ቀጠው ሽዋ ተዛሪብና፣ ወይ ከዓ ሓታ ክትስእ ከለኻ ከፋረተል መጅልስ እዚኣ ክንሓምቕ የብልና። እዚኣ ወሲያ ወላሂ። ኣብዚኣ ተሓሚቕና ተሓሚቕና ተኽኢልና ቁሩብ ንዝክር ነብል ገለ። ላኪን ተሓሚቕካ ወላ ክትስእ ከለኻ ሱብሓነከ ኣላሁማ ወቢሓምዲክ ኣሽሃዱ ኣን ላ ኢላሃ ኢላ ኣንት ኣስተግፊሩካ ወኣቱቡ ኢለይክ። እዚኣ ሕጂ ክንደይ ብልጸት ኣለዋ። ሓደ እቲ ጸጽቡቑ ኣብ ደይ ድምሰስ መላኢካ ጽሕፍዎ። እቲ ሕማቑ ይድምሰሰልካ። ወደረጃ ናትካ ይርፍዓልካ። ካብኡ ንላዕሊስ እንታይ ትደሊ? ስለዚ እዚ ረቢ ስብሓነሁ ወተዓላ ሓታ ተዘጋጊኻ መጸገኒ ዝበሃል ኣሎ። ትጽግነሉ፣ ከመይ ጌርካ መጨረስኡ ኺታምሁ ሚስክ ትገብር፣ እዚታት ረቢ ሂቡና ስብሓነሁ ወተዓላ። ነስኣሉ ላህ ዓዘ ወጀል ኣን ዩሕሲና ኺታመና። ንሕና እውን ንዓና፣ ንቤተሰብና፣ ንኣሕዋትና፣ ንኹሉ ድማ ረቢ ሑስነል ኺታም ክህበና ንልምን። ናይ ሎም መዓልቲ ትሕዝቶና እውን ኣብዚ ወዲእና ኣለና። ኢንሻ ኣላህ ረቢ ድማ ብኻሊእ ትሕዝቶታት እውን ምስ ሰማዕትና፣ ምስ ተኸታተልትና ንራኸበሉ ረቢ ይወፍቐና ንብል። ክቡራት ተኸታተልቲ መደብና፣ ትሕዝቶና ኣብዚ ወዲእና ኣለና። ኢንሻ ኣላህ ብኻሊእ ትሕዝቶታት ክሳብ ንራኸብ ነስተውዲዕኩም ላህ። ወሰላሙ ዓለይኩም ወረሕመቱላሂ ወበረካቱ።